ሰላም ኣብ ኩሉ ቆርናት ዓለም ኮይንኩም ከንክን መደባተይ ተከታተላ ከመይ ኣለኹም ከመይ ኣለኽን ሰላም ክትህልዋ እንዳተጠምነኹ ማለት እዩ ለማዓልቲ መጽኢ ለለኹ ለማዓልቲ ዓርቢ ማለት እዩ 16 ጉንበቲ ለማዓልቲ ማለት እዩ ናይዛ ዕለትን ናይዛ ሰዓትን እዚኣ ኸኣ መጽሓፍ ምንባብያ ናተይ መደብ መዲበያ ዘለኹ ማለት እዩ እቶም ሓደሽቲ ትሰምዑኒ ማለት እዩ መደባተይ ሓሙስ ሶኒ ዝኾነ ነገራት ማለት እዩ ካብ ሰዓት 2 ስጋብ ሰዓት 2 ፈረቃን ዘሎ መደባት ላይፍ ኣትኤ ምሸት ከዓ ካብ ሰዓት 8 ስጋብ ሰዓት 8 ፈረቃን ዘሎ ግዜ ከዓ ላይፍ ኣትኤ ማለት እዩ ሓፈሻዊ ትሕዝቶ ኣብ ሓፈሻዊ ዘተኮረ ማለት እዩ ይብልየ እንደገና ሶሉስን ረቡዕን ዓርብን ከዓ መጽሓፍ ምንባብ ኢለ መደብ ሰሪዐ ጀሚረ ኣለኹ ኣብዚ መደበይ ማለት እዩ እዚ ዘምረፀኒ ከዓ ነቲ ናይ ምንባብ ዘለኒ ልምድታተይ ምሳኹም ኮይነ ከምብብ ከለኹ ሓደ መደብ ሰሪዐ ኣለኹ ነዞም ተኸታተልተይ ኢለ ናታትኩም ክብሪ ክእስእሰኒ ክቅስቅሰኒ ይኽእል እዩ ማለት እዩ ቦ ኣመኽንየ ከዓ ምሳኻትኩም ይላለ ኣለኹ ምስዞም ፍቁራት ፈለወርሰይ ማለት እዩ ኣብ ኩሉ ኩርናዓት ዓለም ኮይንኩም እትከታተሉኒ እትከታተላኒ ብደቂ ኣንስትዮኹም ብደቂ ተባዕትዮኹም ሞራል እትህቡኒ እትህባኒ ላይክ ሳብስክራይብ ኮመንት እንዳፅሓፍኩም ርእይቶታትኩም ምኽርታትኩም እተባራትዑኒ ዋላ ውሑዳት ኩኑ ግን ኣብዚ ገዛ ትመፁ ኣዝይኹም መስተውዓልቲ ምዃንኩም 4 ነጥቢ ዝገበርኩሉ እዩ ማለት እዩ ስለዚ ከመኻትኩም ክበዝሑለይ ናብ ኩሉ ሸር እንዳበልኩም ብውሕዳት ይጅመር ድሓር ገዛ ብዙሓት ይኸውን እሞ ካብ ብዙሓት ከዓ ነንሓድሓድካ ትመሃሃሪኻ ስለዚ ኣነ ተዛራቢት ኣብ ቅድሚኹም ኮፍ ብል እምበር ሓሳባትስ እቲ ምሩፅ ሓሳባት ኣብ ኩልና እዩ ዘሎ ማለት እዩ ስለዚ ናይ ኩልና ተወሃሂዱ ከዕብየና ይኽእል ከም ሕብረተሰብ ከዓ ከሰጉመናን ከቐፅለናን ከከባብረናን ይኽእል እንዳበልኩ ኣብ ፀርፊ ኣይኣምንን እየ ስለዚ ፀርፊ ከዓ ትርጉም ስለዘይብሉ ማለት እዩ ስለዚ ምንባብ ካብ ምንባብ እንድሕሪ ክትፅሕፍ ሽግር የብሉን ፅሓፍካዮ እንድሕር ዘይተንብቦ ኮይንካ ግን ኣዝዩ እቲ ናይ ምንባብ ዓቕምታትካ ስለ ዝጎድል ዘሎ ኣብቲ ናይ ምንባብ ወታእታእ እንዳበልኩ ዘንብቦ ኣይተሓዙለይ ፈሊጠ እየ ኸማን ንነብሰይ ክጥቀም ኢለ ምሳኻትኩም ኮይነ ናይ ንባብ ዝሰርዕኩ ማለት እዩ ሎሚ ናይ ትግርኛ የንብብ ኣለኹ ፀኒሐ እውን ናይ ዝነብረሉ ዘለኹ ሃገር ምንባብ ክጅምር እየ ማለት እዩ ስለዚ እዚ ከምርፀኒ ዝኽኣለ ከዓ ንዓይ ከይደይ ምስቱ ግዜ ኣብዚ ሚድያ ዘሕልፎ ዘለኹ ሓደ ነገር ከዓ ምዕባለታት ክገብር ስለ ዘለና ኣብ ሓንጎለይ ስለዝበልኩ እየ እሞ ስለዚ ብኻሊእ ኣይትረድእዎ ኢኹም ነግረ መገዲ ከዓ እዚ መፅሓፍ ናይ ኣቦና ኣዝዩ ጠቓሚ ስለ ዝኾነ ህላዌ ኩነታት ቤተ ክርስቲያን ተዋህዶ ናይ ኤርትራ ትብል እዛ መፅሓፍ እዚኣ ናይ ኣቦና ተክለ ማርያም ምርካሃፅዮን ተደሪሳ ዝተሓትመት እያ ማለት እዩ ስለዚ ኣብኡ ዘሎ ትሕዝቶ ናይ ቤተ ክርስቲያንና ዝነበረቶን ዘላቶን ኩነታት ዝገልፅ እዩ ኢሎምና ኣለዉ ብሓንሳብ ኮይንና ንክንፈልጦ ካብ ዝብል ኢለ እየ ማለት እዩ እሞ ንቐፅል 2 ክፋል ደ 3 ክፋል በፂሐ ኣለኹ ግን እቲ ዘሎ ትሕዝቶ ንምንታይ ተሓቲማ ገለ መለታት ዝብል እዩ እቲ
تحستو حجيتو تمقاقيلو زلو جن كاب حجي إنا نجمرو زلنا سلاز بروخ مجمار بخفت منفس كتعزبوني كسمعوا خا بلبئي محصن مالتيو እሞን መከተታልኩም ሸር መባልካ ኣይ መሕፀነኩም ካብ 45 ስጋብ 50 ደቂቕ ዝኸውን ካብኡ ኣይ ክሓልፍን እየ ማለት እዩ ካብኡ ንላዕሊ ትርጉም ስለ ዘይብሉ ሕጂ በዝናተይ መግለፂ 5 ደቂቕ ገይረ ኣለኹ ናይ 45 4 ደቂቕ ኣቢለ እየ ከንብብ ማለት እዩ ስለዚ ይኸይድ ኣለኹ ጸሎት ግበሩለይ ይኹን እምበር ንሱ በዓልቲ ቤቱ ወይዘሮ ፋና ዲሜጥሮስን ነቲ ኣብ ዕድሜ 10 ዓመት ዝነበረ ሕሳስ ልደ ወዶም ማለት ንዳንኤል ሒዞም ንዓዲ ክምለሱ ወዲኦሞ ዝነበሩ ጉዳይ እዩ ስለዚ ዝተባህለ እንተ ተባህለ ሓሳባቶም ክቕይሩ ዝደልዩ ኣይነበሩን ርግጽ እዩ ጥጡሕ ስራሕን መናብሮን ገዲፍካ ናብ ዝሓዝካዮ ዘይብልካን እንታይ ከም ዝጸንሐካን ውን ኣብ ዘይፍለጥ ዓዲ ኣቢልካ ምጥማት ጣዕሳ ዘኸትል ሳዕብየን ክህልዎ ከም ዝኽእል ብብዙሕ ክስከፍ ዝኽእል ጉዳይ እዩ ነይሩ ከመይሲ ን18 ዓመታት መመላእታ ዝሓነጽካዮ ጥጡሕ ቤትን ንብረትን ንድሕሪት ገዲፍካ ዓደይ ክምለስ እየ ኢልካ ምውሳን ለባማት ዝመርጽዎ ምርጫ ኣይኮነን ብምባል ብየማን ጸጋም ዝቐርብ ዝነበረ ተቓራኒ ሓሳብ ውሑድ ኣይነበረን ግዳስ ንሱ እቲ ጸሓፊ እዚ መጽሓፍ እዚ ዝኾነ ግና ንዓዲ ክምለስ ዘገድዶ ፍሉይ ምኽንያት ስለ ዝነበሮ ብውሳኒኡ ተጣዒሱ ንድሕሪት ክምለስ ዝደሊ ኣይነበረን ከመይሲ ጉዳይ ቤት ክርስቲያን ተዋህዶ ንዕኡ ቅድሚ ዝኾነ ይኹን ነገር ቅድሚት ዝሰርዖ ኩሉ ነገር እዩ ነይሩ ክበሃል ይከኣል ስለዚ ውን ንቤት ክርስቲያን ካብ ዝነበሮ ሕሉፍ ፍቕርን ሓልዮትን ኣብቲ ምእንቲ ትንሳኤን ዕብየታን ተባሂሉ ክግበር ዝኽእል ጻዕሪ ገለ ኣበርክቶ ክገብር እንተ ከኣልኩ ዝብል ራእይ ስለ ዝነበሮ እዩ ኣብቲ ከምቲ ዝበለ ውሳኔ ክበጽሕ ዝኸኣለ በጃኻ እዚ ውን ብውሳኒኡ ከም ዘይጠዓስ ዝገበሮ ካልእ ተወሳኺ ምኽንያት ውን ነይርዎ እዩ እዚ ማለት ከዓ ኣብቲ እዋንቲ ነቲ ናጽነት ሃገር ተኸቲሉ መንግስቲ ጀርመን ኣብ ዳግመ ህንጸት ሃገር ክሳተፍ ንዝደልዩ ኤርትራውያን ን2 ዓመት ዝኣክል ግዜ ደሞዝ ክኸፍል ዝብል መደብ ሓንፂጹ ስለ ዝነበረ እዚ ጽቡቕ ኣጋጣሚ እዚ እውን ሸለል ኢልካ ክሕለፍ ዝግብኦ ኣይነበረን ስለዚ ውን ነቲ ሽዑኡ ከም ሓዳስ እግራት ተኽሊ መጠን
መጠን ተተይ ኣብ ምባል ትርከብ ዝነበረት ቤተ ክርስቲያን ተዋህዶ ኣብቲ ርእሳ ክኢላ ደው ንምባል ክግበር ዝነበሮ ጻዕሪ ንሱውን ኢዱ ሓዊሱ ክርከብ ሃረርታ ስለ ዝነበሮ እዝውን ተወሳኺ ድፊኢት ኮይኑዎ እዩ ክበሃል ይከኣል። ኦኬ ነዚ መደብ እዚ ተግባራዊ ንምግባር ድማ ሓደ ኣብ ኣስመራ ዝርከብ ትካል ነቲ ካብ ጀርመን ዝምለስ ሰራሕተኛ የድልየና እዩ ዝብል ኣካል ወይ ትካል ክርከብ የድሊ ነይሩ እዩ። በዚ መሰረት እዚ እውን እቶም ኣብቲ እዋንቲ ናይ ቤተ ክርስቲያን ተዋህዶ ላዕለዋይ ተፀዋዒ ተፀዋዒ ብምዃን ኣብቲ ላዕለዋይ ናይ መሪሕነት ፅፍሒ ተቐሚጦም ዝርከቡ ዝነበሩ ኣቡነ ፊልጶስ ናባና መፂኡ ክሰርሕ ንደልዮ ኢና ኢሎም ክጽሕፍሉ ስለ ዝኸኣሉ እዩ ቀጥታ ካብ ጀርመን ተላዒሉ ናብቲ መንበር ጵጵስና ክሕወስ ዝኸኣለ። ብጀካዚ ንዓዱ ከምለስ ዘገድዶ ካልእ ምኽንያት እውን ነይርዎ እዩ። እዚ ማለት ድማ ጉዳይቲ ሕሳስ ልደ ዝኾነ ወዱ ዳንኤል እዩ። ከመይሲ ዳንኤል ኣብ 1976 ኣብ ወርሒ 6 ወርሒ 4 1984 ኣብ ከተማ ዊፐርታል ጀርመን እዩ ተወሊዱ። ብርዱእ ምኽንያት ግና ኣብ ጀርመን ከዓቢ ምርጫ ኣቡኡ ኣይነበረን። ከመይሲ ንሱ ማለት ኣቡኡ ወዱ ኣብ ውሽጢ ባህሊ ጀርመን ከም ዝዓቢ ምግባር ከኸትሎ ዝኽእል ኣሉታዊ ጽልዋ ኣብቶም ዝዓበዩ ደቁ ጽቡቕ ገይሩ ዘስተባሃለሉ ጉዳይ ስለ ዝነበረ በዚ ምኽንያት እዚ እቲ ሕሳስ ልደ ዝኾነ ዳንኤል ወዱ ብስነ ምግባር ዝተሓነፀ ሩም ቆልዓ ሓበሻ ኮይኑ ከዓብየሉ ብብዙሕ ዝተመነዮን ሃረር ዝበሎን ባህጉ ስለ ዝነበረ እዩ። ንሳቶም እቶም ወለዲ ኣብቲ 1972 ዓመት 1980 መጀመርታታት ንስደት ክብገሱ ከለዉ 5 ቆልዑት ሒዞም እዮም ንኤውሮጳ ከኣትዉ ዝኸኣሉ። እቲ ነውርን ዘይነውርን ዘይፈሊ ኤውሮጳዊ ባህሊ ግና ውሉድካ ከዓብየሉ እተምነዮ ባህሊ ኮይኑ ኣይረኸብዎን። ብሓፈሻ እቲ ነውሪ ዘይፈልጥ ቀይዲ በተኽ እውን ዝኾነ ናይቲ ምዕራባዊ ዓለም ባህሊ ኣብቲ መንእሰይ ወለዶና ክሕድሮ ዝኽእል ኣሉታዊ ጽልዋ ስለ ዝፈለጡ
نزناي سنة مقبار كبري يفلت يو زي بحال سدي زخونة أوروب أو بحال زي ناتي حساس لدي زخونة دانيال ودوم أي تمنيلون سلازي وين إتي أب هاجرنا زنبرة سببا توديو أب زبحاللو ساعات نابتي مدري أبوتاتون أب حقوتاتون زخونة هاجري حيزوم كملوسو كم ودو حيزوم مو زصونحو مدبيو زنبرة أبتي شعوء وان دانيال أب عدم 10 عامت زركب قلعة خوينو رابع كفلي ناب 5 كفلي زحالفة تمهارايو نيرو ولدو جنا عادبوي إيلو زحبن دمبي أبو حقوتاتو زورسن ولود كوخون اللوم يوم تمنيوم مو قداس ازيوين ناتو تساقم نيرويو مالت ندانيال أسمرا حيسكايو كن كيد إنا مبال كم جيغا زرأيو جرماناويان كوني حبشا سلز نبرو اتي بأتاتوم وغن زقرب زنبره تقاراني حسابات ناتي زتبهلي مدب كي تعناقفو أب زسقالو درجة بتحو كم زنبره كتو كرسع أي كالن كميسي اتي ناي جرمن بيروكراسي أبتي منغو كأتو زخلون نقع كيركب مو نتي نايتهم ولدي مدب بقالتا كيسألو سلي زتسقعيو كم نايتي شعو أبههلا دانيال أب جرمن سلي زتولده عدو جرمن امبر كالي عدي كهلو أي كإلن يو بحالتي يوم نيروم كميسي نسب اتي زتولدلو عدي يو عدو زبل أوروباوي بهيل الله دانيال دما أب جرمن يو توليدو سلازي كاب زتولدلو عدي أو تيكاناب زي فلطو عدي موسادو قنوع وساني أيكونن زبل معزمزام يو كالعل كيلو زنبري ازي أبها هلازي اتهم حبشا خوني جرماناويان زبلو زنبرو أبها هلايو اتن عبيتي أحوات دانيال وين نزي أبها هلازي زدقف رئيتيو نيروون ولدي دانيال جنا ولدهم بناي حبشا سنة مقبار تحانيتو كعبيلهم كاب زنبارم بحجي زتلعلي نوسانيهم داغمة جمت كجبرلو زدليو أي نبارون يخون مبر اتي ناي جرمان بيروكراسياوي حل خلاخ جنا أب قعزو دانيال انقفات كيفتر بزحيو تفريهو زنبري أما ودأتا جنا اتي حسب اكزابيهر سلي زسمرو ولدي دانيال نتا زبقل نتا
ፀግዕን ብምዃን ብኽብሪ ኣዕቂባቶም ዝጸንሐት ሃገረ ጀርመን ተሰናቢቶም ናብቲ ዝበቆሉሉ ታቦታን ርስታን ጤሳን ኣለዎ ኢሎም ዝኣምንዎ ዓዶ ኣቦኦም ማለት ናብ 4 ኣስመራ ሒዞም ክምለሱ መደብ ኣምላኽ ኮይኑ ከይዶም ማለት እዩ። እሺ ንመንበረ ጳጳስና ኣብ መጀመርታታት ተስዓታት ማለት እዩ። እዚ ከዓ እዚ ሓደ ኣርእስቲ ኮይኑ ናብ ዝኣቲና ኣለና። ብዝተረፈ ኣብቲ ሽዑኡ እዋን እቲ መንበረ ጳጳስና ናብ ቤተ ክርስቲያን ናብ ምምሕዳር ማእከል ከም ምዃኑ መጠን ብዙሕ ምንቅስቓስ ዘለዎ ኮይኑ ክረአ ውን ትፅቢት ክግበረሉ ዘይግባእ ኣይነበረን። ኣብቲ ሽዑኡ እዋን ገና ስራሕን እቲ ደንበን ግና ዝተፈለጡ ይመስሉ ኣይነበሩን። ኣብቲ ሽዑኡ እዋን ገለ ክፋላት ክቆማ ድሮ ጀሚረን ነይረን እየን። ትርጉም ዘለዎ ንጥፈታት ይግበር ነይሩ ክበሃል ዝከኣል ግና ኣይነበረን። እተን ዝርከበን ሽዑኡ ቆይመን ዝነበራ ክፍልታት ድማ እዘን ኣብ ታሕቲ ብዝርዝር ተቐሚጠን ዘለዋ እየን። ብስርዓት ዝተጸንዐ ምምሕዳር ኣመራርሓን ስለ ዘይነበረን ግና ኣድማዒ ዝኾነ ስራሕ ይኸይድ ነይሩ ክበሃል ዝኽእል ኣይነበረን። እኹል ዝኾነ ናይ ልምዲ ዝነበሮም ሰራሕተኛታት ነይሮም ክበሃል ውን ኣይክእልን። እንተ ሽዑኡ ቆይመን ዝነበራ ዝርከበን ክፍልታት ግዝያዊ ሲኖዶስ፣ ክፍሊ ምምሕዳር፣ ክፍሊ ገንዘብ፣ ክፍሊ መዝገብ፣ ክፍሊ ጥሮታ፣ ክፍሊ ልምዓት፣ ክፍሊ ትምህርቲ እየን። እዚኦም ክፍልታት ቆይሞም ማለት እዩ ኣብ ተስዓታት። ኦኬ ንኣገልግሎት ወንጌል ወይ ንትምህርቲ ሰንበት ብዝምልከት ግና ዝተጀመረ ነገር ነይሩ ክበሃል ኣይከኣልን ዝከኣል ኣይነበረን። ብዛዕባቲ ኣብ ቤተ ክርስቲያን ዝነበረ መልሲ ዘልዮ ሕቶታት ውን ክነጥፍ ዘኽእሎ ዝተጸንዐ ኣቃውማ ዝነበሮ ውን ኣይነበረን። ስለዚ ውን ብንፋስ ተገፊዓ ናብ ዘይደለየቶ ኣንፈት ከም እትኸይድ መርከብ ስቕ ኢልካ ምእታውን ምውፃእን እንተዘይኮይኑ ኣብዚ ዝተባህለ እዋን መምርሕን ስርዓትን ዝነበሮ ኣገባብን ተኸቲሉ ዝኸይድ ናብ ስራሕ ምንቅስቓስ ይካየድ ነይሩ ኢልካ ክዝረብ ውን ዝከኣል ኣይነበረን። ኣብቲ ሽዑ እዋን 3 ጳጳሳት ጥራይ እዮም ዝነበሩ። ንሳቶም ድማ
አቡነ ፊልጶስ አቡነ መቃርዮስ ከምኡውን አቡነ ያዕቆብ እዮም። ኣብ መንጎቶም ጳጳሳት ግና ፍቅርን ስኒትን ስለ ዘይነበረ እዚ ተርእዮ እዚ ኣብቶም ስራሕተኛታት እውን ነፀብራቁ ከርኢ ግድን ኮይኑዩ ዝነበረ ተተፋናይንካ ምሕላፍ ከም ንቡር ዝተወስደሉ ግዜ እዩ ነይሩ ክበሃል እውን ይከኣል። መን ወገን መን ምዃኑ ግልፂ ኮይኑ ይርአ ስለ ዝነበረ እውን ኣብቲ መንበር ጵጵስና እግርኻ መሊእካ ክረገፅ ዝከኣል ባይታ ነይሩ ክበሃል ኣይከኣልን። ስለዚ ኣብቲ ብልቢ ዝተረሓሓቐን ብሓሳብ ዝተፈላለየን ደንበዚ እቲ ኣቲኻ ክሰርሕ እየ ምባል ክሳብ ክንደይ ፈታኒ ከም ዝነበረ ንምርድኡ ዘጸግም ኣይነበረን። ስለዚ መሲሉኒ ኢልካ እትዛረቦ እውን ትርጉም ስለ ዝነበሮ እቲ ዓብይ ደንበ እናፈራህካን እናተሸቅረርካን ወይ ክእቶ ግድን እዩ ዝነበረ ክበሃል ይከኣል። ዝኾነ ኮይኑ ንሱ እቲ ካብ ጀርመን ዝመፀ ጋሻ ናብ ስራሕ መደብ ተዋሂብዎ ደኣ ኣብቲ ደንበ ኣይንቀሳቐስ እምበር ኣብ ውሽጢ እቲ ውሉድ ክህነት ዝዓበየ ከም ምንባሩ መጠን ንባህርያት እቲ ውሉደ ክህነት ኣጸቢቑ ይፈልጦ ስለ ዝነበረ እቲ ኣብ መንበር ጵጵስና ዝጸንሐ ሕልኽላኽ ሓድሽ ነገር ክኾኖ ዝኽእል ኣይነበረን። ብዝኾነ እቲ ሽዑኡ ኣብቲ መንበር ጵጵስና ዝርከብ ዝነበረ ውሉደ ክህነት ዝበዝሕ ክፍሉ ጽልዋ ኣቡነ ፊልጶስ ዝነበሮ ክኸውን ከሎ ካብኡ ብዝወሓደ ዓቐን እውን ናይ ኣቡነ ያዕቆብ ኣቢሉ ዝጥምት ነይሩ እዩ። ኣቡነ መቃርዮስ ግና እቲ ንልዕሊ 50 ዓመት ኣብ ወፃኢ ሃገር ዝተቐመጥዎ ከም ምኽንያት ተወሲዱ ግዲ ኮይኑ ናብኦም ኣቢሉ ክጥምት ዝደሊ ዳርጋ ብዙሕ ነይሩ ክበሃል ኣይከኣልን። ምናልባት እቲ ከም ምኽንያት ክጥቀስ ዝኽእል ግና እቲ ሕብእብእ ዘይፈልጥ ግልፂ ኮይኑ ምዝራብ ዝለመደ ባህርያቶም ምስቲ ኣብ ዓዲ ዘሎ ውሉደ ክህነት ተሳንዩ ክኸደሎም ይኽእል ስለ ዘይነበረ እዩ ተባሂሉ ክግመት እውን ዝኸይድ ይመስል እወ ሓቂ ክኸውን ይኽእል እወ። ብዝተረፈ ንሶም እውን እቲ ውሉደ ክህነት ብዛዕባኦም እንተ ዘይተገደሰ ክጭነቐሉ ዝደሊ እዩ መሲሎም ይረኣዩ ኣይነበሩን። ኦኬ ክንደይ ደቂቕ ጌርና ኣለና? 29
اوكي تقصلنا يحرف زيا حانت خوينا ابتي منبر ببسنا زرقه زنبره صقم اوكي مچم اتي قندي مبغسي نايتي كله حلخلخ تباهيلو كتقاس زخئل حتو مرጫ باتراريك مخانو قلصي كوينو زرقه زنبره ጉዳዩ እቲ ውሉደ ክህነት ግና ኣብቲ መንበሪ ጳጳስና ንኽነብር ዘኽእሎ ውሕስነት ወይ ጸግዒ ንምርካብ እንተ ዘይኮይኑ ነቲ ጉዳይ ምስ ህልውና ቤተ ክርስቲያን ኣተሓሒዙ ይጥምቶ ነይሩ ክበሃል ኣይከኣልን ማለት እቶም ጳጳሳት ንዝደለይዎ ተኺሎም ንዘይደለይዎ ክነቕሉ ውን እኹል ክበሃል ዝኽእል ሃይልን ስልጣንን ስለ ዝነበሮም ቆልዑት ሒዝካ ኣበየ ክወድቕ እንዳ መን የኸ ከኣቱ ዝብል ፍርሂ ዝነበሮም ውሉደ ክህነት ውሑዳት ኣይነበሩም እዋሕ እዚ ኩሉ ድማ ነቲ ካብ ጀርመን ዝመፀ ጋሻ መለበሚ ኮይኑ ዝግባእ እኳ እንተነበረ ንሱ ግና ብባህርያቱ ዓው ኢሉ ክዛረብ ዝመርፅ ግልፂ ስለ ዝነበረ ንሱ ብውልቂ ዘለዎ ሓሳብ ንኽፈልጡ እቶም ሰራሕተኛታት ዝጽግሞም ኣይነበረን እቲ ግልፂ ኮይንካ ምዝራብ ግና ዝሓቶ ናቱ ዋጋ ነይርዎ እዩ ንሱ እቲ ናይ ጀርመን ጋሻ ግና ነዚ ኩሉ ዚ ክጭነቐሉ ዝደሊ መሲሉ ይረአ ኣይነበረን ከም ኩሎም ካልኦት ሰራሕተኛታት እቲ መንበር ጵጵስና ካብ ስራሕ እንተ ኣውፃኣኒ ኸ ዝብል ስክፍታ ስለ ዘይነበሮ ኣብቲ ደንበ ተመላሊሱን ክነብር ዝደሊ ኣይነበረን እቲ ንሱ ኣዘውቲሩ ዝብሎ ዝነበረ ቅድሚ ዝኾነ ነገር ሕጊ ቤት ክርስቲያን ክዳሎ ኣለዎ 4 ነጥቢ ብምባል ጸቂጡ ዝዛረበሉ ዝነበረ ጉዳይ እዩ እዚ ኣባሃህላ እዚ ግና ምስ ሓሳብን ድልየታን ገለ ጳጳሳት ተሳንዩ ክኸይድ ዝኽእል ኣይነበረን ከመይሲ ገለ ካብቶም ምርጫ ፓትርያርክ ቀልጢፉ ክግበር ኣለዎ ኣብ ዝብል ሓሳብ እዮም ጸቂጦም ዝርከቡ ዝነበሩ ስለዚ ውን ንሱ እቲ ጋዜጠኛ ጌና እግሩ ከይኣተወ ከሎ ኣብ ጠመተ ከኣቱ ዘይተርፈሉ ፈተና እዩ ዝነበረ ወይ ጉዱ እኮ ተረኺቡ ብዙኾነ ንሱ እቲ ናይ ጀርመን ጋሻ ዝበፅሕዎ ኣጋይሽ ክቕበልን ከፋኑን ምስ ቀነየ ድሕሪ ሓደ ሰሙን ኣቢሉ ዝኸውን ግዜ ካብ ጀርመን መፂኡ ከም ዘሎ ክነግር ናብ
منبري ببسنا كخيد قدنات يو نيرو النبري كمزيلو دما مستوم بيت اوانتي اب جزياوي سينودوس لعلواي تصوعي كوينوم زنبرو زركبو زنبرو باباس مالت مس ابوني فيليبوس كراخب زخوني صقم اي نبرون اقباب تختيلون اتي كاب جرمن حيزو زمصناي كلتا عامت مرغاغصي نصا اغلغلوت بمقراب ناب سراح مدب تواهبو بقتا سراح كجمر كم زدليو قاليصلوم قدم قيد مناب سدت مخادو كم دياقون متن مسኦም اصبيقو يفالت ስለዝነበረ ቀሪቡ نخراخبom ምንም ጸገም ዘጸግመሉ ምኽንያት አይነበረን ንሶም አቡነ ፊልጶስ ውን ገጾም አብሪሆም ተቀቢሎምዎ እቲ ኣብ ጀርመን ዝነብረሉ ዓመታት ዘካይዶ ዝነበረ መንፈሳዊ ንጥፈታት ውን ይፈልጥዎስ ከም ዝጸንሑ ንምግላጽ ብመጠኑ ውን እንተኾነ ደሃይካ ክንሰምዕ ጸኒሕና ኢና በቲ ኣብ ሃገረ ጀርመን ክትገብሮ ዝጸናሕካ መንፈሳዊ ኣገልግሎት ውን ኣዚና ሕጉሳት ኢና እቲ ከተዳልዎ ዝጸናሕካ መጻሕፍቲ ውን ሓሓሊፉ ክበጽሓና ስለ ዝጸንሐ በቲ ክትገብሮ ዝጸናሕካ ኣገልግሎት ሕጉሳት ኢና ዓቢ ስራሕ ስለ ዝሰራሕካ ውን ሓበን ይስምዓና እዩ ሕጂ ብምምጻእካ ድማ ኣዚና ሕጉሳት ኢና ብፍላይ እቲ ናይ መንእሰያት ጉዳይ በሓላፍነት ክርከቦ ዝኽእል ሰብ ክንደሊ ኢና ጸኒሕና ነዚ ሓላፍነት ዚ ድማ ንስኻ ትበቕዖ ኢኻ ዝብል እምነት እዩ ዘለና ንኹሉ ነገር ግና ክሳብ ቤት ጽሕፈት እነዳልወልካ ምስ ኣጋይሽካ እናዕለልካ ክትጸንሕ ተፈቒዱካ ኣሎ ብምባል ኣብ ቤቱ ዕረፍቲ ገይሩ ክቕኒ ኣረጋ ዳርጋ ሕጉስ ኮይኖም ዘፋነውዎ ኦኬ ንሱ እቲ ጋሻ ኣብ እንዳ ማርያም ዝዓበየ ኣገልጋሊ ዲያቆንን ወዲ ማህበረ መንእሰያት ፍኖተ ብርሃን ውን ከም ምዃኑ መጠን እቶም ኣብ መንበር ጵጵስና ዝነበሩ ኩሎም ዳርጋ ንሱ ዘይፈልጦም ኣይነበረን ክበሃል ይከኣል ስለዚ ውን ዝጋየሸሉ ምኽንያት ኣይነበሮን ብዝኾነ ንሱ እቲ ናይ ጀርመን ጋሻ እቲ መጀመርታ ክመጽእ ከሎ ተራኺብዎም ምስ ከደ 15 መዓልቲ ጸኒሑ ብምምላስ መደብ ኣፍልጦም ስራሕ ክጅምርዎ ብማለት ነቶም በቲ እዋንቲ ላዕለዋይ ተጸዋዒ ዝነበሩ ንኣቡነ ፊልጶስ ተመሊሱ ንዕኦም ማለት እዩ ካሓቶም ተመሊሱ እዩ ዝመጸ ኦኬ ንሶም ግና ክፍሊ ምምሕዳር እዩ ናይ ስራሕ መደብ ክህበካ ዘለዎ እሞ ናብ ኣቡነ ያዕቆብ ምኻድ ከድልየካ እዩ ብምባል እዮም ዝነገርዎ ግዳስ ምንም
እኳ እቲ ናይ ቅድሚ ዘረብኦም ከምኡ እንተ ዘይነበረ እቲ ቅኑዕ መንገዲ ግና እቲ ንሶም ዝበልዎ ስለ ዝነበረ ንሱ እቲ ናይ ጀርመን ጋሻ ከምኡ ብምባሎም ቅር ኣይበሎን ከመይሲ ሰራሕተኛ ክምድብ ሓላፍነት ዝነበሮ ክፍሊ ምምሕዳር ስለ ዝኾነ እዩ። ግዳስ ምስ አቡነ ያዕቆብ ውን ንስደት ቅድሚ ምኻዱ ጽቡቕ ተባሂሉ ክግለጽ ዝኽእል ምፍላጥ ስለ ዝነበሮ ናብኦም ከይዱ ብዛዕባ እቲ ናይ ስራሕ መደብ ክዘራረብ ዝኾነ ፀገም ኣይነበሮን። ከመይሲ ኣብቲ ቀደም እዋን ኣብ ሓደ ኮሚቴ ሓቢሮም ሰሪሑ ነይሩ እዩ። ኦኬ ሰዓትና ክንሪኣ 5 ደቂቃ ተሪፋትና ሕጂ ቁርብ ያኸንብ ስለዚ ውን ናብኦም ምስ ከደ ሕጉስ ኮይኖም ንሶም ውን ገጾም አብሪሆም ዝተቀበልዎ ኣብቲ ዘረብኦም ውን ካብ ጀርመን ምምላስካ ምስ ሰማዕኩ ብዙሕ የተሓጒሰ ናብዚ ናብ መንበር ጵጵስና ክሰርሕ ኢልካ ምምላስካ ውን ካልእ ተወሳኺ ሓጎስ እዩ። ንዓይ ከም ድልየተይ እንተደኣ ኮይኑ ኣነ ብዘይ ወዓል ሕደር ስራሕ ክጅምር ዝደልየካ እዚ ቤት እዚ ግና ብዙሕ ፀገም ዘለዎ ቤት እዩ። ምስ ሕግን መምርሕን ተሳንዩ ዝኸይድ ኣሰራርሓ ዘለዎ ውን ኣይኮነን። ከምኡ ስለ ዝኾነ ድማ እዩ ነዚ ደንበ ሃያላት ከም ዝደለይዎ ገይሮም ከሽከርክርዎ ዝርከቡ ዘለዉ። ኣነ ዘዝሰርሕክዎ እናፍረሱ ውን ፀገም እዮም ኮይኖምኒ ዘለዉ። ስለዚ ናትካ ጉዳይ ውን መልዓሊ ዘረባ ኮይኑ ምእንቲ ከይርከብ ንዕኦም ንኣቡነ ፊልጶስ ኬድካ መደበይ ኣፍሉጡኒ ክትብሎም እዩ ዝሓይሽ ብምባል እቲ ጉዳይ ናብ አቡነ ፊልጶስ ከም ዝምለስ እዮም ዝገበርዎ። በፂ ሓደ 5 ደቂቃ ኣይ በፅሐተ ነዚኣ ከውዳእ ይኽእል እየ ማለት እዩ። ስለዚ ውን እዚ ሕቶዚ ቁርፅ ዝበለ ውሳኔ ክህብሉ ዝኽእል ኣካል ተሳኢኑ ኣብ መንጎ ክልቲኦም ጳጳሳት ክወርድን ክድይብን 2 ወርሒ ዝኸውን ግዜ ብኸንቱ እዩ ዝሓለፈ። ንሱ እቲ ጋሻ ውን እዚ እቲ ኩነታት ዘይከውን መሲሉ ስለ ዝተረኣዮ ናብቲ መንበር ጵጵስና ኣቢሉ ምምላስ ከቋርፆ ግድነት እዩ ዝኾኖ። እንተኾነ ስራሕ ከም ዝጀመረ ንሃገረ ጀርመን ሪፖርት ክገብር ዝገድደሉ ምኽንያት ስለ ዝነበሮ ንምናልባት ኢሉ ሓደ ምህዞ ክምህዝ ዘገደዶ ኮይኑ እዩ ዝረኸበ። ማለት ናይ ስራሕ መደብ ክሳብ ዝወሃበኒ ብዛዕባ ሕቶ መንእሰያት ወይ ትምህርቲ ሰንበት እቲ ዘሎ ፀገማት እንታይ ምዃኑ ንምፍላዩ ዝሕግዝ ምስ ገለ ተወከልቲ ኣብ ክሊ
أسمرا زركبا أبيات خريستيانات إتي زولو دخمت انتهاي مخانو نمفلات زحجز أخيبا خكايد يفقد اللي بمباليو نعوم أبونا فيليبوس كحاتهم زدليو نصم انتخوينوون بزي زخانة تقاومو حراي إلوم زفقدلو إلو نالو سقع عبزي أنبيبنا لنا ساعتنا خامس 4-5 كوينا لا كينا وحنا خابزين العلي سبس لزيان ببو بخفت لبي نسمع عيون دابلكو نمسمعكم نلايك مهابكم نتمتوعكم دقي من دامسقونكو أبناي مشات 8 فرقان لايف مقتاونا يراخبنا دابلكو تشاو